ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ፣ ርሑስ ቅንያት በዓል ናጽነት ክኾነልኩም እናተመነና፣ ንመበል 30 ዓመት ኣበዓዕላ ረፈረንደም ሃገርና ኣመልኪትና ካብ 23 ክሳብ 27 ሚያዝያ ዝተፈላለየ ትሕዝቶ ኣቕሪብናልኩም ከም ዝነበርና ይዝከር። ኣብቲ እዋን ምስ ቋሚት ኣምባሳደር ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ክልተ ናይ ቴሌፎን ዝርርብ ኣቕሪብናልኩም። እቲ ቀዳማይ ብደረጃ ኤምባሲ ኤርትራ ንዝተገብረ ምቅርራብን ድሕረ ባይታዊ መግለጺታትን ዘጠቓለለ ኮይኑ፣ እቲ ካልኣይ ድማ ድሕሪ ፍጻሜታት ብዛዕባ ዝተኻየደ ንጥፈትን ዝተረኽበ ዓወትን ዘጠቓለለ ትሕዝቶ ናባኻትኩም ኣቢልናዮ ምንባርና ብምዝኽኻር፣ ንሕጂ ድማ ብዳይሬክተር ጀነራል ቴሌቪዥን ኤርትራ ኣስመላሽ ኣብርሃ ተዳልዩ ኣብ ቴሌቪዥን ኤርትራ ዝቐረበን ንኣጠቓላሊ መስርሕ ናይቲ በዓል ዝገልጽ ትሕዝቶ ኢና ናባኻትኩም ናብ ክቡራት ሰማዕትና ንምቅልሑ ተበጊስና ዘለና። ንሓላፊ ክፍሊ ቴሌቪዥን ኤርትራ ጋዜጠኛ ኣስመላሽ ኣብርሃ ድማ ብልቢ እናመስገና ናብቲ ትሕዝቶ ክንሰግር ኢና። ሰናይ ምክትታል። ዝኽሪ መበል 30 ዓመት ረፈረንደም ኤርትራ ብ24 ሚያዝያ 2023 ኣብ ኒውዮርክ ኣብ ዝርከብ ቀንዲ ቤት ጽሕፈት ውድብ ሕቡራት ሃገራት ላዕለዋይ ተዓዛቢ ውድብ ሕቡራት ሃገራት ኣብ ግዜ ረፈረንደም ዝነበረ ሚስተር ሰሚር ሳምባር፣ ልዕሊ 100 ወከልቲ ሃገራት ዝኾኑ ኣምባሳደራትን ዲፕሎማሰኛታትን፣ ተወከልቲ ማሕበረ ኮም ኤርትራውያን ተቐማጦ ኒውዮርክን ፈተውትን ዓርኹን ኤርትራ ኣብ ዝተረኽብሉ ኣጋጣሚ ብኽብ ዝበለ ስነ ስርዓት ተኸቢሩ። እቲ መደብ ንግሆ ሰዓት 8 ኣምባሳደር ሶፊያ ተስፋማርያም ምስ ምሉኣት ኣባላት ቀዋሚ ቤት ጽሕፈት ኤርትራ ኣብ ሕቡራት ሃገራት ብምዃን ብፕሮቶኮል ውድብ ሕቡራት ሃገራት ተሰንዮም ባንዴራ ኤርትራ ብኽብሪ ብምስቃል እዮም ፈሊሞሞ። Good afternoon, colleagues, Excellencies, distinguished delegates and guests. I am the DPR of Eritrea. I wish to extend ከመይ ውዒልኩም? ዝኸበርኩምን ዝኸበርክንን ዕዱማት እንቋዕ ደሓን መጻእኩም። ምክትል ቀዋሚ ቤት ጽሕፈት ኤርትራ ኣብ ሕቡራት ሃገራት እየ። ንመበል 30 ዝክሪ ዓመት ረፈረንደም ኤርትራ ንምኽባር ኣብዚ ብምርካብኩም ነመስግን። እዚ መድረኽ እዚ ማዕረ ማዕረ እቲ ነብዕሎ ዘለና ጽምብል ናጽነት ኤርትራ ምስ ፈተውቲ ንመትከል ብዙሕነት እውን ነኽብሮ ኣለና። ቀጺለ መልእኽታ ክተመሓላልፍ መድረኽ ንኣምባሳደር ሶፊያ። The time constraint, without further ado, I wish to pass the floor to our PR, Her Excellency Ambassador Sophia Tesfamariam. Good afternoon, dear colleagues, friends. Thank you so much for coming and spending this hour, a little bit over an hour with us to commemorate the 30th anniversary of Eritrea's referendum. ከመይ ትውዕሉ መሳርሕትን ኣዕሩኽን? ነዛ ትቕጽል ሰዓት ካልእ ዕማማት ገዲፍኩም ነቲ ኣብ ታሪኽ ኤርትራ ዝዓበየ ምዕራፍ ዝሕዝ መበል 30 ዓመት ረፈረንደም ኤርትራ ምሳና ሓቢርኩም ክተኽብሩ ብምምጻእኩም ኣመስግን። መበል 30 ዓመት ዝክሪ ረፈረንደም ኣብ ኣህጉራዊ መዓልቲ ብዙሕነት ንሰላምን ዲፕሎማስን ይኽበር ምህላው ትርጉም ኣለዎ። ምኽንያቱ ረፈረንደም ኤርትራ ኣብ ከባቢና ሰላም ንምስፋን ዝኣመተ ብምንባሩ። ዋና ጸሓፊ ሕቡራት ሃገራት ነበር ቡጥሮስ ቡጥሮስ ኻሊ ንተመክሮ ረፈረንደም ኤርትራ ንኹሉ ኣብ ውሽጥን ወጻእን ዝቕመጥ ኤርትራዊ ብምስታፉ ኣዝዩ ብሉጽ ምንባሩ እዩ ገሊጽዎ። ኣነ እውን ሽዑ ኣብ ወጻኢ ስለ ዝነበርኩ ኣብ ዋሽንግተን ዲሲ ኣድሚጸ። ከምቶም ካልኦት ብተመሳሳሊ ኣብ ማእከላይ ምብራቕ፣ ኣፍሪቃ፣ ኤውሮጳን ኣሜሪካን ዝቕመጡ ዝነበሩ ዘድመጹ። ረፈረንደም ኤርትራ ካብ ውድብ ሕቡራት ሃገራት፣ ውድብ ሓድነት ኣፍሪቃ ከምኡ እውን ሕጂ ምሳና ካብ ዘለዉ ሓያለ ከም ተዓዘብቲ ተሳቲፎም እዮም። ብኹሉ ሸነኻቱ ኸኣ ኣብነታዊ ረፈረንደም እዩ ነይሩ። መደብና ንምጅማር እምበኣር መልእኽቲ ሚኒስተር ጉዳያት ወጻኢ ኤርትራ ክቡር ኣቶ ዑስማን ሳልሕ ክትከታተሉ እዕድም። Allow me to begin our program with a message from His Excellency Osman Saleh, Eritrea's Foreign Minister. Your Excellencies and honorable guests, this year marks 30 years since Eritrea held an internationally supervised referendum on April 1993. ክቡራትን ክቡራንን፣ ኤርትራ ብነዊሕን መሪርን ሓርነታዊ ኲናት ሓሊፋ ካብ ኢትዮጵያ ናጻ ድሕሪ ምውጻኣ ድሕሪ 2 ዓመት ኣብ ሚያዝያ 1993 ዘካየደቶ ኣህጉራዊ ተቖጻጸርቲ ዝተዓዘብዎ ታሪኻዊ ፍጻሜ ረፈረንደም ሎሚ 30 ዓመቱ መሊኡ ኣሎ። ኣብ 1961 ዝጀመረ ሓርነታዊ ኲናት ኤርትራ፣ ህዝቢ ኤርትራ ካብ መግዛእቲ ሓራ ናይ ምውጻእ ዘይገሃስ መሰሉ ብማሕበረሰብ ዓለም ሸለል ተባሂሉ፣ ብዓበይቲ ግሎባዊ ሓይልታት ተሪር ተቓውሞ ምስ ገጠሞ፣ ንሱ ከይኣክል፣ ኢትዮጵያ ነቲ ብሕቡራት ሃገራት ዝተስገደደ ፈደራላዊ ስርዓት ሰሪዛ ንኤርትራ ምስ ለሓቐታ ዝተወልዐ ፍትሓዊ ኲናት እዩ። But in spite of these historical and legal facts, and while victory was ascertained on the military and political fronts, the Eritrean የግዳስ በንጻር እዚ ታሪኻውን ሕጋውን ሓቅታት ህዝቢ ኤርትራ ኣብ ፖለቲካውን ወተሃደራውን ግንባራት ዓወት ምስ ተረጋገጸ እውን እንተኾነ፣ ግዝያዊ መሰጋገሪ መንግስቲ ኤርትራ ወግዓዊ ኣዋጅ ናጽነት ረፈረንደም ክሳብ ዝካየድ ከጽንሖ እዩ ወሲኑ። እዚ ታሪኻዊ ውሳኔ እዚ ዝተወስደሉ ምኽንያት ባህርያዊ ሕቶ ህዝቢ ኤርትራ ንናጽነትን ልኡላውነትን ኣብ ዝሰፍሐ ዓለም ንምጉላሕን መረዳእታ ንምስራጽን እዩ። Freedom and statehood. As it happened, the Eritrean Provisional Government duly ክንዲ ዝኾነ ግዝያዊ መንግስቲ ኤርትራ ብ7 ሚያዝያ 1992 ብዝተገልጸ ኣዋጅ ቁጽሪ 22/1992 ነቲ ዕማም ዘፈጽም ኮሚሽን ረፈረንደም ከም ዘቖመ ኣፍሊጡ። ቅኑዕነትን ግሉጽነትን መስርሕ ረፈረንደም ንምርግጋጽን እቲ ታሪኻዊ ፍጻሜ ተሰኒዱ ንመጻእቲ ወለዶታት ክመሓላለፍን ድማ ሕቡራት ሃገራት፣ ውድብ ሓድነት ኣፍሪቃ፣ ኩሎም መንግስታት ብማንዛ ብዙሓት ዞባውያን ውድባት፣ ዘይመንግስታውያን ማሕበራት፣ ፍሉጣት ሰባት፣ ኣህጉራውያን ማዕከናት ዜና ከም ተዓዘብቲ ክሳተፉ ዓዲሙ። ሰለስተ መዓልታት ዝወሰደ መስርሕ ረፈረንደም ከኣ ካብ 23 ክሳብ 25 ሚያዝያ 1993 ተኻይዱ። Took place during 23 to 25 April 1993. The event imbued all Eritreans inside the country እዚ ፍጻሜ እዚ ኩሎም ኤርትራውያን ኣብ ውሽጢ ሃገርን ወጻእን መጻኢ ዕድል ሃገሮም ክውስኑ ቅድሚኡ ረኺቦሞ ዘይፈልጡ ዓቢ ዕድል ዝፈጠረ ብምንባሩ ብንጥፈትን ሕጉስ መንፈስን ክሳተፍዎ ደሪኽዎም እዩ። ሓርነታዊ ኲናት ኤርትራ ነቲ ብደረጃ ዓለም ዘጋጠሞ ዕፈናን ተነጽሎን ፈንጺጉ ክዕወት ዝኸኣለ ህዝቢ ኤርትራ ብዝተፈላለየ መንገድታት ማለት ኣብቲ ጽንኩር ብረታዊ ቃልሲ ብምስታፍ ኮነ ኣብ ውሽጢ ሃገርን ወጻእን ካብ ዝርከቡ መላእ ክፋላት ሕብረተሰብን ሲቪላዊ ትካላትን ፋይናንሳዊን ካልእን ደገፋት ስለ ዝረኸበ እዩ። Desire and calls for freedom that had been denied to them for over 50 years was once again redeemed and ascertained on April 28. ኤርትራውያን ን50 ዓመታት ዝኣክል ተሓሪምዎም ዝነበረ ልዑል ባህጊ ናጽነት ብ28 ሚያዝያ 1993 ውጽኢት ረፈረንድም ኣብ ዝተገልጸሉ ዕለት ጎሊሑ ተራእዩ። 99.81 ሚእታዊት እወ ንናጽነት ኣድሚጾም። Geneva and the international observers further announced that the referendum process was free and fair at every stage. ጉጅለ ተዓዛቢ ሕቡራት ሃገራትን ካልኦት ኣህጉራውያን ተዓዘብትን ድማ መስርሕ ረፈረንድም ብምሉኡ ናጻን ርትዓውን እቲ ልሙድ ሕጋዊ ኣገባባት ዝተኸተለ ኣዝዩ ዘዕግብ ምንባሩ መስኪሮም። በዚ ድማ ኤርትራ ልኡላዊት ሃገር ብምዃን ኣብ ቦታ ናጻ ሃገራት ኣህጉራዊ ማሕበረሰብ ግቡእ ቦታኣ ሒዛ። ብ24 ግንቦት 1993 ክልተ ዓመት ድሕሪ እቲ ህዝባዊ ግንባር ሓርነት ኤርትራ ንምልእቲ ሃገር ሓራ ዘውጽኣሉ ዕለት ከኣ ናጽነት ኤርትራ ብወግዒ ተኣዊጁ። ኣርባዕተ መዓልታት ጸኒሑ ኤርትራ መበል 182 ኣባል ሃገር ውድብ ሕቡራት ሃገራት ክትከውን ወግዓዊ ተቐባልነት ረኺባ። As its 182nd member state, this historic እዚ ታሪኻዊ ፍጻሜ እዚ 43 ዓመት ድሕሪ እቲ ሕቡራት ሃገራት መሰል ርእሰ ውሳኔ ህዝቢ ኤርትራ ንናጽነት ብምንጻግ ብውሳኔ 390(a)(5) ኤርትራ ምስ ኢትዮጵያ ብፈደረሽን ክትቁረን ምውሳኑ ኤርትራውያን ኩሉ ናይ ሰላም መንገድታት ተዓጽዎም ብዓመጽ ዝተነፍጎም መሰል ንምርግጋጽ ደማዊ ብረታዊ ቃልሲ ከካይዱ ድሕሪ ምግዳዶም ዝተኸስተ እዩ። በዚ ምኽንያት ረፈረንድም ኤርትራውያን ናጽነቶምን ልኡላውነቶምን ንምርግጋጽ ዝኸፈልዎ ናይ ብዙሓት ብሉጻት ኣሕዋቶምን ኣሓቶምን መስዋእቲ ከምኡውን እቲ ብብርቱዕ ተጋድሎ ዝተረጋገጸ ናጽነቶም ኣድሚቖም ክኹልዕዎ ዕድል ዝፈጠረ ባይታ እዩ ነይሩ። የቐንየለይ። I thank you. I thank His Excellency. የቐንየለይ ክቡር ኣቶ ዑስማን ሳልሕ። ሚስተር ሰሚር ሳምባር ሽዑ ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራት ስለ ዝነበረ ናይቲ ታሪኻዊ ኣጋጣሚ ትዕዝብቱ ከካፍለና ዓዲምናዮ ኣለና። Welcome, Mr. Samir Samba. Thank you very much. Thank you. I first would like to express Appreciation for Ambassador Sophie and the mission of Eritrea for the welcoming event here on that very special occasion, in fact, a landmark historical occasion. The dignified, dedicated, unified people of Eritrea commemorate their 30 years of statehood, which they gained following የቐንየለይ። 30 years. ፈለማ ነዚ ፍሉይን ታሪኻውን ኣጋጣሚ ንምጽምባል ነዚ ዕድመ እዚ ምውዳቦም ንኣምባሳደር ሶፊን ኣባላት ቀዋሚ ቤት ጽሕፈት ኤርትራን ኣመስግን። ውሕሉል፣ ውፉይን ውሁድን ህዝቢ ኤርትራ ድሕሪ ናይ 30 ዓመት ዘካየዶ ግሩም፣ ጽኑዕን ውሁድን ቃልሲ ንናጽነት መበል 30 ዓመት ልኡላውነቱ የኽብር ኣሎ። ኩሉ ኤርትራዊ ብውፉይ መሪሕነቱ፣ ጽኑዕ ትብዓቱን ሓባራዊ ጻዕሩን እዩ ናብዚ ኣጋጣሚ እዚ በቒዑ። Mission to observe and verify a free, fair and impartial referendum established in 1993 worked as one team with the designated ረፈረንዱም ኤርትራ ብናጻን ርትዓውን ኣገባብ ምክያዱ ንምርግጋጽ ብ1993 ዝተመዘዘ ተዓዛቢ ጉጅለ ምስ ወከልቲ ኤርትራ ከም ሓደ ጉጅለ ኮይኑ ሰሪሑ። ከም ሓላፊ ናይ ዝተዓዛቢ ጉጅለ ኩሉ ኩርናዓት ኣስመራ ጥራይ ዘይኮነ፣ ነፍሲ ወከፍ ከተማ ካብ ዓሰብ ክሳብ መንደፈራ፣ ካብ ባጽዕ ክሳብ ደሴታት ዳህላክ በጺሐ። ዘይሃስስ ዝኽሪ ኸኣ ኣለኒ። ኣብ ኩሉ ኩርናዓት ኤርትራ ዝተዋፈሩ ብቑዓት ተዓዘብቲ፣ እንተላይ ዝበዝሓ ደቂ ኣንስትዮ ዝነበርኦ ማእከላይ ቦታ ኣብቲ መስርሕ ኣዝዮም ሓገዝቲ ነይሮም። To have a majority of women colleagues, which proved most helpful. They volunteered to connect with women in the country, inform them of the mission. We received wonderful reception from women of all ages. ኣባላትና ኣብ ኩሉ ዘሐብን ኣቀባብላ ረኺቦም። ብፍላይ ተራ ናይተን ብዕምባባን ጓይላን ዘሰንያና ዝነበራ ደቂ ኣንስትዮን ኣዴታትን ኣዝዩ ልዑል እዩ ነይሩ። ካብ መራሕቲ ሃይማኖት ሓበሬታን ምኽርን ይሓትት እውን ነይረ። ምርጫ ዝካየደሉ መስርሕ ንምድላው ኣገዳሲ እዩ ነይሩ። ሓድሽ ብምንባሩ ጥራይ ዘይኮነ፣ ኤርትራውያን ኣብ ኩሉ ኩርናዓት ዓለም ስለ ዝቕመጡ ዝነበሩ፣ ኣብ ኣዳራሻት፣ ኣደባባያት፣ ስታድዩማት ከይተረፈ ረፈረንዱም ከም ዝካየድ ጌርና። ኣብ ኩሉ ኩርናዓት ዓለም ካብ ዝርከቡ ኤርትራውያን ኣዝዩ ሃናጺ ሓሳባት ረኺብና። In some cases, we had to arrange a process in a football field, a concert hall, or a public square. The most helpful value came from Eritreans who offered creative suggestions from every continent. My Eritrean counterpart, Doctor Amare Tekle, was most accommodating while pointing out ብኤርትራ ዝተመዘዘ መሳርሕተይ ኮሚሽነር ዶክተር ኣማረ ተኽለ ንሃገራዊ ጠለባትን ኩነታትን ኣብ ምንጻር ኣዝዩ ሓጋዚ ተራ ነይርዎ። ክብርትን ምዕርግትን ሚኒስተር ፎዝያ ሃሽም ብሉጽ ሓሳባት መጽያትልና። እዚ ንታሪኻዊ ቃልሲ ዝመርሐን ብትብዓትን ናጻ ውሳኔን ዝመርሕ ዘሎን ፕረሲደንት ኢሳያስ ኣፈወርቂ ናብ ቦታ ምርጫ ምሳይ ብመኪናይ ብምጉዓዝ ኣኽቢሩኒ። ቅድሚ 30 ዓመታት ውጽኢት ረፈረንድም ኣብ ኣስመራ ኮይነ ክእውጅን ኤርትራ ኣባል ሕቡራት ሃገራት ንኽትከውን ኣብ ምስላጥ ክሳተፍን ብምኽኣለይ ኩርዓት ይስምዓኒ። The referendum of independence from Asmara and to help prepare the presentation of its United Nations membership to the Security Council and to the General Assembly in its 30 years ago. On a personal note, my ailing mother in London had an Eritrean friend whose husband was fighting in the liberation movement. ኣብ ውልቃዊ ህይወተይ ዘጋጠመኒ ኸኣ ከዕልለኩም። ኣብ ብሪጣንያ ዝነበረት ሕምምቲ ኣደይ መሓዛ ናይ ሓንቲ በዓል ቤታ ሜዳ ዝቃለስ ምስ ዝነበረት ኤርትራዊት እያ ነይራ። ስርሐይ ኣብ ፖለቲካ ዘይኮነስ ህዝባዊ ርክባት እኳ እንተነበረን ከረድኣ እውን እንተፈተንኩን ንኣልጋነሽ መሓዛኣ ወደይ ናጽነት ኤርትራ ምርግጋጽ ሓደ መዓልቲ ክሕግዘኩም እዩ ትብላ ነይራ። እቲ ዘገርም ረፈረንዱም ኤርትራ ክመርሕ ዋና ጸሓፊ ብ1 መጋቢት ዝጸሓፋ ደብዳቤ ምስ መዓልቲ ልደት ናይ ኣደይ እዩ ተጋጢሙ። ኣብ ዝኽሪ 30 ዓመት ረፈረንድም ነደይን ነቶም ብፍላይ ንሃገሮም በጃ ህይወቶም ዝኸፈሉ ኤርትራውያን ዘለኣለማዊ ዕረፍቲ እምነየሎም። የቐንየለይ። For their country, rest in peace at the commemoration of 30 years of Eritrean independence. Thank you. I thank you, Mister Samir Sambar. And thank you for continuously also keeping us informed of what's going on around the world. ጃይመ ሄርሚዳ ክሪስቲሎ፣ ምክትል ቀዋሚ ልኡኽ ኒካራጓ። Sister Sofia, and thank you, sir, for sharing those wonderful memories. And I can see that they have remained and they have a great impact in your life and also in our life, I would say. I do remember, you know, our brothers and sisters. የቐንየለይ ሶፊ፣ ከምኡ እውን ኣብ ህይወትካ ነባሪ ጦብላሕታ ዝገደፈልካ ዝኽርታት ንኸተካፍለና ኣብዚ ዝተረኸብካ ሚስተር ሰሚር ሳምባል። We are very grateful for this invitation to the 30th anniversary of the Eritrean referendum for independence. Please receive our greetings and congratulations and the fraternal greetings from our President, Comandante Daniel Ortega, and Compañera Rosario Murillo, our Vice President. Our brotherly ብተመሳሳሊ ንሓርነትና ንእነካይዶ ዝነበርና ቃልሲ ሳንዲኒስታ ኣዘኻኺሩኒ። ስለ ዕድሜኹም ነመስግን። ካብ መራሒና ዳንኤል ኦርቴጋን ምክትሉን ናይ እንቋዕ ሓጎሰኩም መልእኽቲ ተቐበሉ። ሕውነታዊ ዝምድና ሃገራትና ሰውራዊ ምሕዝነት እዩ። ብሓባር ከኣ ንሰላም፣ ምዕባለ፣ ብልጽግናን ድሕነት ሃገራትናን ክንቃለስ ኢና። ህዝብን መንግስትን ኤርትራ ኣብ ልዕሊኡ ዘይፍትሓውን ዘይሕጋውን እገዳ እውን እንተተወሰነ፣ ምእንቲ ነባሪ ልምዓት ዘርኣዮ ጽንዓትን ዝኸዶ መትከላዊ ጉዕዞን ነድንቕ። ዘይሕጋዊ እገዳ ክለዓል ምሕዝነታዊ ጻውዒትና ክንቅጽል ኢና። ደጊመ ዮሃና። Again, we wish you the greatest on these happy days for you. Thank you. I thank the distinguished representative of Nicaragua, and I call on the distinguished representative of China. ጃንግ ጆን፣ ቋሚ ልኡኽ ቻይና። Thank you so much, Sophia, for organizing this commemorative event. I also thank Mr. Samba for bringing us back to 30 years ago. And you also reminded me of my memories 30 years ago, being the one who also I witnessed the historical moment in the General Assembly Hall, the joining of Eritrea to the United Nations as a new member. የቐንየለይ ነዚ ኣጋጣሚ እዚ ስለ ዝወደብኩምን ብተመሳሳሊ እውን ቅድሚ 30 ዓመታት ንዝነበረ ኩነታት ተመሊሱ ዘብርሃልናን ሚስተር ሰሚር ሳምባር እመስግን። ኣነ እውን ቅድሚ 30 ዓመታት ኣብ ኣዳራሽ ሓፈሻዊ ባይቶ ሕቡራት ሃገራት ኤርትራ ሓዳስ ኣባል ሃገር ሕቡራት ሃገራት ክትከውን እንከላ ዓይነ ምስክር ስለ ዝነበርኩ ነቲ ግዜ ኣዘኻኺሩኒ። ንኣምባሳደር ሶፊያን መንግስትን ህዝብን ኤርትራ ዮሃና እብል። ኣብዚ ዝሓለፈ 30 ዓመታት ፖለቲካዊ ናጽነትኩም ንምርግጋጽ፣ ማሕበራውን ቁጠባውን ልምዓት ንምምጻእ ግዙፍ ዕማም ብምዕማምኩም፣ ርግኣት ብምስፋንኩም፣ ምስ ጎረባብትኹም ምሕዝነታዊ ዝምድና ብምፍጣርኩም ዘሕብን እዩ። ናጽነት ካብ ዝተኣወጀሉ ክሳብ ሎሚ ድልዱል ዝምድና ኣለና። ስትራቴጂያዊ ሽርክነትና ነድንቕ። ምትሕግጋዝና ንሓባራዊ ረብሓ እናዓሞቐ ይኸይድ ኣሎ። ኣብ ልዕሊ ኤርትራ ተጻዒኑ ዘሎ ዘይፍትሓውን ዘይሕጋውን እገዳ ንምስጋር ምሳኹም ደው ክንብል ኢና። Nowadays, we unlawful actions will be removed in the coming days very soon. Thank you again. Thank you very much. Thank you very much, Ambassador Jung. I now would like to call on the distinguished representative of Singapore. ቡርሃን ጋፎር፣ ቋሚ ልኡኽ ሲንጋፖር። Dear Ambassador Sophia, this is such a happy occasion today because we are celebrating the 30th anniversary of First Secretary here in New York from 90 to 1994. የቐንየለይ። ሎሚ ፍሱህ ኣጋጣሚ እዩ። ካብ 1990 ክሳብ 94 ኣብ ኒውዮርክ ቀዳማይ ጸሓፊ ስለ ዝነበርኩ፣ ኤርትራ ሓዳስ ኣባል ውድብ ሕቡራት ሃገራት ክትከውን እንከላ እዝክር እየ። ውዕዉዕ ኣጋጣሚ ስለ ዝነበረን ንእስነትና ስለ ዘዘኻኽረንን። ምውላድ ሓዳስ ልኡላዊትን ናጻን ሃገር ምኽባር ሳሕቲ ስለ ዘጋጥም፣ ንሕቡራት ሃገራት ትርጉም ዘለዎን ዘይርሳዕን ኩነት እዩ። ንኽተብዕሎ እዚ ምኽንያት እዚ ጥራይ እኹል እዩ። ከም ሲንጋፖር ንእሽቶ ሃገርኩም መበል 30 ዓመት ረፈረንድም ክተብዕል እንከላ፣ ምሳኹም ብምሕዝነትን ሕውነትን ኣብ ጎንኹም ከም ዘለና እናገለጽና፣ ሎሚ ኸኣ ኣህጉራዊ መዓልቲ ብዙሕነት ንዲፕሎማሲ ስለ ዝኾነ፣ ኩልና ንኣሽቱን ዓበይትን ሃገራት ብዙሕነት ክነሐይል ኣብ ሕቡራት ሃገራት ዝከኣለና ኣበርክቶ ክንገብር እላቦ። በዚ መንፈስ እዚ ኸኣ እየ ኣብዚ ኣጋጣሚ ተረኺበ ዘለኹ። ሶፊ፣ ንኹልና ብምእካብኪ ኣመስግነኪ። And it is in that spirit that I'm so happy to be here celebrating Eritrea's independence 30th anniversary. Thank you so much, Sophia, for gathering all of us. I thank you, Burhan. And I'd like to call the distinguished representative of Russia. ኣና ኤቭስቲንግኔቫ፣ ምክትል ቀዋሚት ልኡኽ ሩስያ። I'm very glad to be here, and we are, as Ambassador Dzun has already mentioned, we are holding an important open debate today in the Security Council on multilateralism. That is very important and also ኣብ ዝኽሪ ዝጽንብል እዚ ብምርካበይ ሕጉስቲ እየ። ሎሚ ኣብ ባይቶ ጸጥታ ኣገዳሲ ኣብ ዝኾነ ጉዳይ ብዙሕነት ክፉት ክትዕ ይካየድ ኣሎ። ሽግራት ንምፍታሕ ዝዓለመ ስለ ዝኾነ። Of your wonderful team of Eritrean mission to the UN with this day of 30th anniversary of the referendum. ብኣጋጣሚ 30 ዓመት ረፈረንድም ዮሃና እብል። ናጽነት ኤርትራ ብኸቢድ ጻዕሪ ብረታዊ ቃልሲ ዝመጸ ብሱል ቃልሲ እዩ ነይሩ። ድሕሪ እዚ ናጽነትኩም ክትእውጁ እናኸኣልኩም፣ ህዝቢ ኤርትራ ብሕጋዊ መንገዲ ምርጭኡ ከም ዘነጽር ጌርኩም። ረፈረንድም ብሰላም ጽፈትን ብዝተመደበሉ ወጻኢታትን ምክያዱ ዝድነቕ እዩ። And it's also very important how the referendum was prepared and conducted, very smooth and peaceful. እዚ መስርሕ እዚ ንሕቡራት ሃገራት ትምህርቲ ክኾኖን ተመክሮኡ ክሰዓብን ይግባእ። ናጽነት ኤርትራ ብጽንዓትን ተወፋይነትን ህዝቢ ኤርትራ ተረጋጊጹ። ንኤርትራን ጎረባብታን ሰላም፣ ርግኣትን ምዕባለን እምነ። ሩስያ ብምሕዝነትን ሽርክነትን ኣብ ጎንኹም ደው ክትብል እያ። We as Russia will stand in solidarity with you, in partnership and also in fighting all the injustices that you still experience in your life. Thank you very much. I thank the DPR. ተስፋይ ይልማ ሳቦ፣ ቀዋሚ ልኡኽ ኢትዮጵያ። Thank you, Ambassador Sophia, bringing us together on this occasion. It's always good to remember. It's always good to learn from history. We have had a very traumatic past, traumatic experience. የቐንየለይ። በዚ ኣጋጣሚ እዚ ኩልና ስለ ዝኣከብክና ኣመስግን። ዝኽሪ ኣገዳሲ እዩ። ካብ ታሪኽ ምምሃር ብተመሳሳሊ። ከቢድ መስገደላት ብዝነበሮ ተመክሮ ኢና ሓሊፍና። ህዝብታት ኤርትራን ኢትዮጵያን ሕውነታዊ ዝምድና ነይርዎም እዩ። ግን ብሓደ ዘሕዝን መስርሕ ክሓልፉ እዮም ተገዲዶም። ምስ ናጽነት ኤርትራ ሓደ መድረኽ ዓጺና ናብ ካልእ ሰጊርና ኣለና። ኤርትራን ኢትዮጵያን ናጻ ሃገራት ምዃነን ንምሕዝነት ክልቲኤን ህዝብታት ኣይቅይሮን እዩ። ብሓባርን ምሕዝነትን ክንነብር ኢና። ከም ልኡላውያን ሃገራት ንሓድሕድና ተኸባቢርና ንነብር ኣለና። ሎሚ ብሓባር ምስራሕናን ምትሕግጋዝናን ኣብነታዊ እዩ። ክልተ ሃገራት ኮይንና ጥዑይ ዝምድና ምምስራትና ንኻልኦት ሃገራት ኣብነት ክኾነን እዩ። So we stay the same way. We are fraternal people, brothers and sisters, residing in two separate sovereign independent states. I think that provides a lot of experience to many parts of the world. I think I should stop here. Thank you. ማርታ ኣማ ኣኪያ ፖቢ፣ ምክትል ዋና ጸሓፊ ሕቡራት ሃገራት ንጉዳያት ኣፍሪቃ። Thank you very much, my sister, dear Ambassador Sophia, and good afternoon to you, good afternoon to colleagues. I'm really sorry I came in a little late, but really my presence here is to show solidarity. የቐንየለይ ኣምባሳደር ሶፊያ። ደንጉየ እንተመጻኹ ኣብዚ ብምርካበይ ምሕዝነተይ ይገልጸልኩም። ዮሃና እብለኩም። ሽርክነት ኤርትራ ምስ ሕቡራት ሃገራት ኣዚና ነኽብሮ። ኤርትራ ዕላማታታ ንምርግጋጽ ኣብ እተካይዶ ጻዕሪ ብእንገብሮ ምድግጋፍ ሕጉሳት ኢና። ደጊመ ዮሃና። Just a brief showing here in solidarity with you, to commend you and to congratulate you. And thank you very much for this opportunity. ጠበቓ ራቪ ባትራ፣ ወኪል ኣሜሪካ። I'm personally delighted to embrace the 30th anniversary commemoration of the referendum on Eritrea, Your Freedom. From Thomas Jefferson's declaration in 1776, Americans celebrate freedom best. 30 ዓመት ዝኽሪ ረፈረንድምን ናጽነትን ኣመጉስ። ቶማስ ጀፈርሰን ኣብ 1776 ኣሜሪካውያን ብዝበለጸ ናጽነት የኽብሩ ኢሉ። ኣፍሪቃ ኣካል ነፍሲ ወከፍ ኣሜሪካዊ ብምዃና ንነፍሲ ወከፍ ኤርትራዊ ዮሃና እብል። ከምኡ ኸኣ ንሶፊን ኣደ ሰሚር ሳምባር ስለ ዝወለደቶን። ዝላለየኪ ነፍሲ ወከፍ ኣሜሪካዊ ብመንገድኺ ንኤርትራ ይፈልጣ እሞ ሽዑ የኽብራን ይድግፋን። እቲ ብድሆ እዚ ግብራዊ ከም ዝኸውን ምግባር እዩ። Part of your challenge is to get that to occur. America is unique as we have every nation on earth as part of our citizenry. So you have a ኣሜሪካ ካብ ነፍሲ ወከፍ ሃገር ዜጋታት ስለ ዘለውዋ እዚ ክንጥቀመሉ እንኽእል ብልጫ እዩ። ሮናልድ ሬጋን ኣብ ሃናጺ ጽምዶ ከም ዝኣምን ገሊጹ። ኣነ እውን እድግፎ። Munir of Pakistan and all the other ቀርኒ ኣፍሪቃ ንዓለማዊ ሰላምን ጸጥታን ፍሉይ ኣገዳስነት ኣለዎ። ብሓባር ክንነብር ጥጡሕ መንገዲ ክነናዲ ኣለና። ደጊመ ዮሃና። The Horn of Africa is very special and important to global peace and security. So we've got to find ways to kind of live together and to do it well. Congratulations. Thank you. ባሳም ሳባግ፣ ቀዋሚ ልኡኽ ሶርያ። Thank you, Sophie, for the invitation and for gathering us this afternoon. Let me first congratulate you and through you the government and the people of Eritrea for the 30th anniversary of independence. It is a very በዚ ኣጋጣሚ ምትእኽኻብና ኣመስግን። ንዓኽን መንግስትን ኤርትራ ኸኣ እዚ ኣዝዩ ኣገዳሲ ኣጋጣሚኹም ዮሃና እብል። ኣብቲ ትገጥምዎ ዘለኹም በይናዊ እገዳ ምሕዝነትና ንገልጸልኩም። ኣብ ልዕሊ ህዝቢ ዝውሰድ ዘሎ ኢሰብኣዊ ስጉምቲ ሶርያ እውን ተመሳሳሊ ተመክሮ ትሓልፍ ስለ ዘላ ይርድኣና እዩ። I'd like to express our solidarity with your country in the struggle of facing the unilateral coercive measure. ብሰብኣውን ፖለቲካውን ዓይኒ ክጥመት እንከሎ እገዳ ክውገድ ይግባእ። ብዘይካዚ ቁጠባኹም ብውህደት ክትሃንጹን ናጽነትኩም ክትዕቅቡን ብምኽኣልኩም ኣሞግሰኩም። ደጊመ ሰናይ ምንዮተይ ገልጸልኩም። So congratulations again, and we wish you the best. Thank you. I thank you, Ambassador Bassam, for your kind words. ኣዶናይ ኣየባረ፣ ቀዋሚ ልኡኽ ኡጋንዳ። Thank you, Sophia, for really organizing this. This is really means a lot to us. Unlike my friends and brothers Jean and Burhan, I was not here in the UN in 93. I was in school when Eritrea got independence in 1993. I was in university. ሶፊ፣ ከምዚ ዝኣመሰለ ምትእኽኻብ ምውዳብኪ ኣመስግን። ኣብ 1993 ኤርትራ ሓዳስ ልኡላዊት ሃገር ክትከውን እንከላ ተምሃራይ ዩኒቨርሲቲ እየ ነይረ። ናጽነት ኤርትራ ንህዝቢ ኡጋንዳ ዓቢ ትርጉም እዩ ዘለዎ። ናጽነት ምርካብን ምዕቃቡን ክልተ ዝተፈላለዩ ነገራት እዮም። ኤርትራ ብጽንዓት ናጽነትን ልኡላውነትን ከም ዝዕቀብ ኣርኣያትና። እዚ ንመብዛሕትና ሃገራት ትምህርቲ እዩ። ምኽንያቱ ናጽነት ከም ንቡር ስለ ዝውሰድ። ናጽነትኩም ብምዕቃብ ብናጻ ሕርያ ሃገርኩም ክትሃንጹ ብምኽኣልኩም ኣሞግሰኩም። ኡጋንዳ ዓርኪ ኤርትራ እያ። ኣብ ቀርኒ ኣፍሪቃ ብድሆታት ኣለና። እንተኾነ ከም ቀደምና ብሓባር እናሰራሕና ክንፈትሖ ክንጽዕር ኢና። ምሕዝነት ኡጋንዳ ከም ዘይፍለየኩም በዚ ኣጋጣሚ እገልጽ። To really end by saying that Uganda is a friend of Eritrea and you can continue counting on our solidarity, and again, congratulations. Thank you. ጊዮርጊስ ንዛንጎላ ንታላያ፣ ቀዋሚ ልኡኽ ዴሞክራቲክ ሪፓብሊክ ኮንጎ። I just want to say that that was a great event and a great opportunity. I was the diplomatic advisor to the Prime Minister of the Congo, elected at the National Conference in August of 1992. ኣብ 1992 ዲፕሎማሲያዊ ኣማኻሪ ቀዳማይ ሚኒስተር እየ ነይረ። ኣብ ረፈረንዱም ኤርትራ ከም ተዓዘብቲ ክንሳተፍ ንሕቡራት ሃገራት ሓቲትና ተፈቒዱልና። ሚስተር ሰሚር ሳምባር ብቑዕ ኣላይና እዩ ነይሩ። ኣነ ናብ ከረን ተላኢኸ ንሳምንታት ኣብ ከባቢ ከረን ናብ ዝርከባ ገጠራት ብምብጻሕ ምስ ምክትል ኣምባሳደር ኖርወይ ብሓባር ሰሪሐ። መንፈስ ህዝቢ ኣዝዩ ውዕዉዕ እዩ ነይሩ። ኩሉ መስርሕ ረፈረንዱም ተኸታቲልና። ከምቲ ኣብ ዶኪመንታሪ ፊልም ዝተኸታተልኩሞ ጽፉፍ መስርሕ እዩ ነይሩ። ልዕሊ 99 ሚእታዊት ህዝቢ እወ ኣድሚጹ። Over 99% of the population was for the referendum, and everybody was very much in favor of it. The night ውጽኢት ኣብ ዝተገልጸሉ እዋን ምስ ፕረሲደንት ኢሳያስ ክራኸብ ዕድል ረኺበ ነይረ። ናብ ኣሜሪካ ምስ ተመለስካ ንኤርትራውያን ኣዕሩኽትኻ ድኻታት ኢና፣ ዕድል ስራሕ የብልናን፣ ንግዚኡ ኣብኡ ጸኒሕኩም ገንዘብኩም ቆጢብኩም ኣኪብኩም ድሕሪኡ ናብ ሃገርኩም ተመሊስኩም ወፍሪ ግበሩ በሎም ኢሉኒ። ነዚ መንፈስ ርእስኻ ምኽኣል ኣድኒቐዮ። ኤርትራ ብሩህ መጻኢ ኣለዋ። ካልኦት ሃገራት ብኣብነት ክስዕባኣ ኸኣ እምነ። የቐንየለይ። I think that Eritrea has a great future, and I wish them success, and would hope that there will be a country that other African countries can look at as an example. Thank you. I thank you. ገብርኤለ ካጭያ፣ ቀዋሚ ልኡኽ ቫቲካን። I want just to stress what His Excellency, we can say, just said about this process, that also religious leaders were involved in promoting this referendum, and this is the best way in which ከም ዝተገልጸ መራሕቲ ሃይማኖት እውን ኣብ መስርሕ ረፈረንድም ምሉእ ተሳትፎ ነይርዎም። ሃይማኖት ጽቡቕ ገጽ ወዲ ሰብ ስለ ዘንጸባርቕ ኣገዳሲ እዩ። Religions are the solution of many countries because they bring back people to their roots, to their humanity. ከምቲ ኣብዚ ዝተኸታተልናዮ መንፈስ ምሕዝነት ምስ ኤርትራ ክቕጽልን ንኻልኦት ኣብነት ክኸውንን ኣገዳሲ እዩ። ሕቡራት ሃገራት እውን ብኸምዚ መንገዲ ሰላምን ብልጽግናን ከረጋግጽ እምነ። ዮሃና። Under this example, the United Nations also can find its own way to promote peace and prosperity in the common home. Thank you very much and congratulations. ሙኒር ኣክራም፣ ቀዋሚ ልኡኽ ፓኪስታን። I still remember the days when Eritrea was struggling independence, and you know that the commitment of Pakistan ነዚ ታሪኻውን ኣገዳስን ኣጋጣሚ ብምውዳብኩም ኣመስግን። ኤርትራ ንናጽነታ ክትቃለስ እንከላ ንዝነበረ እዋን እዝክር። መርገጺ ፓኪስታን ኣብ መሰል ርእሰ ውሳኔ ኤርትራን ካልኦት ሃገራትን ቅዋምን ዘይቅየርን እዩ። ካብቶም ብናጽነት ኤርትራ ዝዓገብና ኢና። ኤርትራ ሓርነታ ኣረጋጊጻ ከላ ብሕጋዊ ኣገባብ ብመንገዲ ሕቡራት ሃገራት ከተርዕሞ ምውሳና ዝድነቕ እዩ። The right of self-determination through ፓኪስታን ኣብ ሕቡራት ሃገራት ካብ ትጽንበር ንነጀው ብ1948 እዚ መትከል እዚ ብባይቶ ጸጥታ ምስ ጸደቐ ደጊፋቶ እያ። እዚ መትከል እዚ ንኤርትራውያን ከምኡ እውን ኣብ ትሕቲ መግዛእቲ ንዝሰቓዩ ኣገዳሲ እዩ። እዚ መትከል እዚ ኣህጉራዊ ተፈጻምነት ክህልዎ ንምነ። ነዊሕን ታሪኻውን ዝምድና ኤርትራን ፓኪስታንን ነባሪ እዩ። So congratulations to you, Sophie. You know the relationship between Pakistan and Eritrea. It's long, it's historic, and it's unbreakable. Thank you. ኣምባሳደር ሮበርት ካዩናሙራ፣ ቀዋሚ ልኡኽ ሩዋንዳ። Thank you, thank you very much, Ambassador. And I wanted to join other speakers to congratulate your ambassador, your colleagues at the mission, and to the country as a whole. ኣነ እውን ከም ካልኦት መሳርሕተይ ዮሃና ምነ። ቅድሚ 30 ዓመት ኤርትራ ሳላ ጽንዓት ኤርትራውያን ተወሊዳ። ን30 ዓመታት ሓድነትን ልምዓትን ኤርትራ ንምርግጋጽ ክሰርሑ ጸኒሕኩም። ኣብዚ 30 ዓመት ከኣ ኣበርክቶ ኤርትራ ንኣህጉርና ተዓዚብና ብኹሉ መዳይ ንሰላም፣ ልምዓት፣ ዋላ እውን ስነ ሓሳባዊ መኣዝና ኣብ ምምዕርራይ ከምኡ እውን ከም ኣህጉር ኣብ ምዕባይ ዮሃና። ብሰንኪ ብልሒ ሓያሎ መራሕትና ሓደ ካብኦም ፕሬዚደንት ኢሳያስ ኣህጉርና እናደንፈዐት ትመጽእ ኣላ። ስነ ሓሳባዊ መኣዝን ምምዕርራይ ዝበልኩ ኸኣ ንፕሬዚደንት ኢሳያስ ብኣብነት ብምቕራብ እየ። ዕድመ 30 ዓመት እግርኻ ኣብ ባይታ እተጣጣሐሉ እዋን እዩ። ኤርትራ ኣደልዲላ ረጊጻ ከም ዘላ ኣረጋግጽ። ኩሉ ተኽእሎታት ኣብ ቅድሚኣ ተገቲሩ እዩ ዘሎ። ደጊመ ዮሃና። So now the sky will be the limit, and with the way we're doing our business now on the continent and your contribution as well at multilateral level. Congratulations. Thank you. Thank you very much. ኣምባሳደር ኣይዳ ካሲማሌቫ፣ ቀዋሚት ልኡኽ ኪርጊስታን። Thank you, dear Sophia, for inviting me to commemorate this wonderful event. And Mr. Samir Sanbar, it's an honor to meet you personally. Very interesting video and how you remember that days. Thank you very much. ኣብዚ ኣጋጣሚ ክሳተፍ ስለ ዝተዓደምኩ ኣመስግን። ንሰሚር ሳምባር ምርኣየይ እውን ብተመሳሳሊ። ዝረኣናዮ ዶኪመንታሪ ዝድነቕ እዩ ነይሩ። ብመንገዲ ሶፊ ንባህልኹምን ሕያዋይ ህዝብኹምን ክንፈልጦ ክኢልና። ኣብዚ ኸኣ ምሕዝነትናን ዮሃናናን ንምግላጽ ተሳቲፈ። ቅድሚ 31 ዓመት ሃገረይ ናጻ ኮይና ኣብ ሕቡራት ሃገራት ተጸንቢርና። ጉዕዞ ናጽነት ኣብ ፈለማ ከቢድ ምዃኑ ንግንዘብ። ሰላም፣ ብርትዐን ብልጽግናን ንምነየልኩም። I wish Eritrea and wish all countries strength and prosperity and all good things and peaceful moments. And again, my congratulations, dear Sophia. I thank distinguished representative of Kyrgyzstan. ኦላፍ ስኩግ፣ ቀዋሚ ልኡኽ ሕብረት ኤውሮጳ። I was thinking, listening to everyone here, that this day is too significant and too big for conference room 11. So at the 40th year anniversary, let's book the General Assembly. I say that also. ተሳታፊ እዚ ኣጋጣሚ ልዕሊ ዓቕሚ እዚ መእከቢ ኣዳራሽ ስለ ዝኾነ፣ ኣብ መበል 40 ዓመት ዝኽሪ ኣኼባና ኣብ ኣዳራሽ ሓፈሻዊ ባይቶ ክንገብሮ ካብ ሕጂ ክንዳሎ ይግባእ። ሎሚ ኣብ ዓለም ካብ ሓደ ሽግር ናብ ካልእ ሽግር እናተሰጋገርና ንኸይድ ኣለና። ሕቡራት ሃገራት ከኣ ብኡ ተጸሚዱ ኣሎ። ግን ከኣ ዕዉት ንዝነበረ ኣጋጣሚታት ተመሊስና ምርኣይን ምግምጋምን ኣገዳሲ ይመስለኒ። ንኤርትራ ዮሃና እብል። ሚስተር ሰሚር ሳምባር ከኣ ሕቡራት ሃገራት ክጻወቶ ናይ ዝኽእል ኣወንታዊ ተራ ኣብነት እዩ። ኩልና ንተራ ሕቡራት ሃገራት ከመይ ጌርና ክነሐይሎ ከም ዝግባእ ክንሰርሕ ኣዘኻኽር። ዮሃና ንሕቡራት ሃገራት፣ ብፍላይ ከኣ ንኤርትራ። But in particular, congratulations to the people of Eritrea. ኣምባሳደር ፋቲማ ኪያሪ መሓመድ፣ ቀዋሚት ልኡኽ ሕብረት ኣፍሪቃ። It's a pleasure to be here, first of all, but also to also hear all the various comments and contributions and ንኹልና ስለ ዘገድሰና ንዝኽሪ ረፈረንደም ኤርትራ ክነኽብር ምስታፍና ዮሃና እብል። ናጽነትን ልኡላውነትን ኤርትራ ንሕብረት ኣፍሪቃ ነጸብራቕ ቃልሲ ንመሰል ርእሳዊ ውሳኔን ናጽነትን እዩ። ሕጂ 54 ሃገራት ናጽነት ረኺበን ኣለዋ። ቃልስና ግን ቀጻሊ እዩ። ካብ መግለጺ ተመክሮ ሚስተር ሰሚር ሳምባር ተማሂርና ኣለና። እዚ ኣጋጣሚ እዚ ምስ ኣህጉራዊ መዓልቲ ብዙሕነት ንዲፕሎማስን ሰላምን ምኽባሩ ንብዙሓዊ ሰላም ዘለና እምነት ክነሐይሎ ይድርኸና። All our member states in Africa, continue to support them, and we continue the struggle. Thank you very much. ዑመር ካዲሪ፣ ምክትል ቀዋሚ ልኡኽ ሞሮኮ። Thank you for giving me the floor. I was charged by His Excellency Omar Hilal, Ambassador of Morocco, to take the floor on behalf of him. He, unfortunately, he couldn't make it to this event as he is in a trip. ኣምባሳደርና ገይሹ ስለ ዘሎ ንዕኡ ወኪለ ዝሳተፍ ዘለኹ። ዮሃና ንህዝቢ ኤርትራ። 30 ዓመት ኣብ ታሪኽ ሓንቲ ሃገር ሓጺር እዩ። ኤርትራ ውሽጢ 30 ዓመታት ጸጥታ፣ ርግኣትን ልምዓትን ኣብ ምርግጋጽ ሰጒማ እያ። ኤርትራ ኣብ ሕብረት ኣፍሪቃ ንሰላምን ርግኣትን ከምኡ እውን መስመር ብዙሕነት ኣብ ምርግጋጽ ንጡፍ ተራ ትጻወት ሃገር እያ። ደጊመ ኩሉ ጸጽቡቑ እምነየልኩም። To Eritrea, Eritrean people, more prosperity and more stability. Thank you. And thank you for your kind words. Well, ladies and gentlemen, we're almost towards the end of our program here. I think of ዝኸበርኩምን ዝኸበርክንን፣ ኣብዚ ዝኽርና ምሳና ሓቢርኩም ምስታፍኩም ኣመስግን። እዚ ኣጋጣሚ ንህዝቢ ኤርትራ ታሪኻዊ እዩ። ክንዲ ዝኾነ ኣብ መላእ ዓለም ዝርከብ ህዝብና የኽብሮ ኣሎ። ረፈረንደም ምውዳብ ቀሊል ኣይነበረን። ምኽንያቱ ድሕሪ ናይ 30 ዓመት ኲናት ኣባላት ውድብ ሓድነት ኣፍሪካ ይኹን ሕቡራት ሃገራት ኣይነበርናን። ቁጠባዊ ዓቕሚ ኣይነበረናን። ብዘይካ ጽኑዕ እምነትን ተወፋይነትን ህዝቢ መጻኢኡ ክውስንን። ዳርጋ ኩሉ ተሳታፊ ረፈረንደም እወ ንናጽነት ኣድሚጹ። ንኹልኹም ስለ ዝተሳተፍኩም ነመስግን። ኣብ መጻኢ መስርሕ ህንጸት ሃገር ክነካፍለኩም ክንሰርሕ ኢና። ካባኹምን ዝገደማ ሃገራትን ንመሃሮ ኣለና። ብዙሓነት ንምዕባይን ከበርክቶ ዝኽእል ኣወንታዊ ተራ ንምድህሳስ ክንሰርሕ ኢና። የቐንየልና። I thank you very much for coming this afternoon. God bless you. ኣይትሕመምኒ ኣይትሙትኒ ኣይትርሓቂ ከይቐረኒ ኣይትሙቲ ከይትምወኒ።